ሰላም ሰላም፣ ናብ ውሽጥን ወጻእን ትነብሩ ኤርትራውያን፣ ሽመይ ዘቢብ ነጋሲ ይበሃል። ኣብ ሃገረ ኖርወይ ይቕመጥ። ቅዋምና ሰረት ፍትሕን ህላወናን እዩ፣ ክነተግብሮ ድማ ኢና። ሃገራዊ ቅዋምና ከምዚ ይብል፣ ዓንቀጽ 31፣ ኣቃውማን ዕድመን ሃገራዊ ባይቶ። ሓደ፣ ኣብ ኤርትራ እቲ ዝለዓለ ወካልን ሓጋግን ኣካል ዝኾነ ሃገራዊ ባይቶ ይህሉ። ክልተ፣ ሃገራዊ ባይቶ ብህዝቢ ብእተመረጹ ወከልቲ ይቐውም። ሰለስተ፣ ኣመራርጻ ኣባላት ሃገራዊ ባይቶ ብምስጢራዊ ድምጺ ዜጋታት ይፍጸም። ኣርባዕተ፣ ኣባላት ሃገራዊ ባይቶ ወከልቲ መላእ ህዝቢ ኤርትራ እዮም። ኣብ ምፍጻም መዝነቶም ከኣ ብዕላማታትን መትከላትን ቅዋም፣ ብረብሓ ህዝብን ሃገርን ብሕልናኦምን ይመርሑ። ሓሙሽተ፣ ዕድመ ሃገራዊ ባይቶ ድሕሪ ሓፈሻዊ ምርጫ ኣብ ሓደ ወርሒ ካብ ዝካየድ ቀዳማይ ኣኼብኡ ጀሚሩ ን5 ዓመታት ይኸውን። ኣብ እዋን ህጹጽ ኩነታት ሓፈሻዊ ምርጫ ንምክያድ ዝኽልክል ኣገዳዲ ኩነታት ምስ ዘጋጥም፣ ዕድመ ሃገራዊ ባይቶ ብክልተ ሲሶ ድምጺ ኩሎም ኣባላቱ ን6 ወርሒ ክናዋሕ ይኽእል። ሽዱሽተ፣ ሓደ ዜጋ ኣባል ሃገራዊ ባይቶ ኮይኑ ንኽምረጽ ዘብቅዖ ቅድመ ኩነትን ኣባልነቱ ዝስረዘሉ ኩነታትን ካልኦት ተዛመድቲ ጉዳያትን ዝውስን ሕጊ ይወጽእ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ነቕውም።